ሰብ ሰብ ኢሎም ሰብ ኢሎም ሰብ ኢሎም ሰብ ኢሎም ሰብ ኢሎም ሰብ ኢሎም ሰብ ሰብ ኢሎም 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 ሰብ ኢሎም። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ኢዳ ልሕቲት፣ ደሓን ዶ ዓዲ? ኣቲ ሰብ፣ ስቕ ትፈልጢ ዲኺ? ስቕ እስኪ ክኣልለይ። በቃ ስቕ። ኣነ ዘለኽዎን ዘምሰኽዎን ባዕለይ ጥራይ ዝፈልጥ። ሓራይ? ዋው! ነገር፣ ሕጂ ኸኣ ኣይቀነናን ጀሚርዎ ሕማሙ። ዋ፣ እንታይ ደኣ በሃልትኸ? ሄሎ፣ ኣበከነ። ደሓን፣ ደሓን፣ ሎሚ መዓልትኻ እንድያ። ግደፎ እንዶ፣ ግደፎ፣ እንታይ እሞ 5000 ተበላዕኻ፣ ግደፎ ጥራይ። ግደፎ እንዶ፣ ናይ መብራህተይ እንታይ ኣትወካ? ጸሪፍካኒ ገለ ንዒካኒ ወይ ገለ ጎጢኻኒ ገለ ማዕዲ። ደሓን ኣይድቅሰልካን ይብለካ ኣለኹ፣ ኣይድቅሰን ይበል። እዚኣሲ፣ እዘን ገንዘብ እዚአን ክመልሰን ይብለካ ኣለኹ፣ እዛ ስረይ እዚኣ። ስማዕ ጥራይ፣ ሕጂ ኣብታ ትቕጽል ብ10 ክንከዳ ኢና። ኣንታ ግደፎ እንዶ፣ ናተይ ይዋጽኣኒ ድዩ ኣይዋጽኣኒ ሲ ሽዑ የራኽበና እብለካ ኣለኹ። እንታይ? ዕጸዋ እወ፣ ዕጸዋ። ብገንዘብካ እየ ዝድውል ዘለኹ። ኣሃ፣ በቃ ደሓን፣ ሕራይ፣ ሕራይ። ደሓን፣ ዕጸዋ፣ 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 ዕጸዋ። ማንቼ፣ ማንቼ ጉድ ጌርክኒ። እዋይ ሞት። ይታ ብዕጉግ፣ ክሳብ ሕጂ ደቂስካ ጸኒሕካ? እንታይ ደኣ እሞ ክንነብር? እዚ ጠላዕ መዓልቲ ደቂስካ ከማን ተተወድእ እዩ። ክንደይ ግዜ ኸኣ ነጊረኪ? እዘን 24 ሰዓታት ብዝኾነ መንገዲ ናብ 12 ሰዓታት ክጓደል ዘለዎ እዩ። ኣታ ስቕ በል፣ ዓዋን። በጃኻ ኢለካ ከማን ራሄል ከይትሰምዓካ። መቸም ንዓኻ እተን ኣገደስቲ መዓልታትን ሰዓታትን ቀዳምን ሰንበትን እየን፣ ምሽ? ዊንቱ፣ ዘይሕተት እባ ኣይትሕተቲ። ጸወታታት ፕሪምየር ሊግ ዝረኣየሉ ግዜ እኮ ብጣዕሚ እዩ ክምቅር መዓር። ብኸምኡ ጥራይ ከኣኒ 24 ሰዓታት ናብ 12 ሰዓታት ክጓደል ዝኽእል። ኣዘኪርክኒ ከማን። ሃብ እስከ እቲ ሪሞት ገለ እቲ ናይ ስፖርት ሃይላይታት ክርኢ። ኣታ ኺድ ርሓቐለይ፣ ደፋር። ኣንታ ሃብና። ትኽንደይ ክትደፍር ኢኻ? ሓራይ እሞ ንርሓቐልኪ። ቁርሲ ገለ ከሎ ድዩ? ቁርሲ? ግዜ ምሳሕ ኣኺሉስ ቁርሲ ትብል ኣለኻ? ኪድ ምሳሕ ሰሪሐ ኣለኹ ተመሳሕ። ያ ዊንቱ፣ ያ ዊንቱ፣ ያ ዊንቱ። ብናይ ትማሊ ጸወታ እምበረ መጠን ተጨኒቐ ከይደቀስኩ እየ ሓዲረ። ምሽ ዶ? ዝተጨነቐስ እምበኣር ክሳብ ፋሩስ በጥ ኢሉ ድቅስ እዩ። ኣብቲ ወጋሕታ እኮ እዩ ድቃስ ጭንቀት ምስ ጸቐጠኒ ከመይ ገይረ ክትስእ? ብኸምኡ እዩ ዝኸውን ሰዓታት ናይ ቁርስን ናይ ምሳሕን ግዜ ተዘናቢልኒ። ወረ ኣነ ሰዓት 8 ናይ ንግሆ ዘሎ እዩ ኮይኑ ተሰሚዑኒ ጸኒሑ። ወይ ኣታ በጃኻ ንዓይ ከኣ ሓንጎለይ ከይተማዛብለለይሲ ከይተመሳሕ። ኺዳ ኺዳ ንኸደልኪ። ሲሉ። ሌፎ። ሲሉ ጽላእካ ሕሙም ዝኾነ ሰብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ ሮቤል ወደይ። የታ ባባ፣ እንታይ ደኣ፣ ደሓን ድያ? ብሕጂ ደኣ ደሓን ይምጻእ እምበር፣ ደሓን ኣበይ ክርከብ ኢልካ ኢኻ? ምስ ማማይ ተቓዲኹም እንዲኹም? እንታይ ምስ ማማ ደኣ? ምስታ ጋንታ እምበር። ጋንታ ኣግዲዓትና ኣይሓገዘትናን፣ ክሳብ ሕጂ እኮ እየ ነዛ እኽሊ ምልካፍ ስኢነ ዘለኹ። ኣይተረድኣንን ጋንታ። ናይ ምንታይ ጋንታ? ማንቼ! እዛ ኩላ ኸኣ ብሰንኪ ካሲሜሮ ይብለካ ኣለኹ። ፈጺምና ኣይንድቅሰሉን ኢና። ብርእሱ ባዕሉ ከመዝግባ ዝግብኦስ ነታ ሓንኳል ኩዕሶ ኣሕሊፉ ንሱ ኸኣ ብቴስታ ክንዲ እትዋ ብላዕሊ ኣሕሊፉ ንዓና ትንፋስና ከሕልፈና። ባባ ንዓ በጃኻ ኢለካ ነብስኻ ግናሕ። ምስ ዕድሜኻ ዘይከይድ ተግባር ኢኻ ትገብር ዘለኻ። እንታይ ተጸሊልካ ዲኻ? እንታይ ኮይነ ዝጽለል? መን እዩ ኩዕሶ ናይ ንኣሽቱ ጥራይ ዝበለካ? ኣነ ንኩዕሶ ፕሪምየር ሊግ እኮ ካብ ተስዓታት ኣትሒዘ እኮ እየ ርእየዮ። ምስ ደመይ እኮ እዩ ተሓዊሱ። እዞም ሰባት እንታይ ብጽሑኻ ክንዲ ዝተሓመሎም ኣለኻ? ኣታ ኺድ ስራሕካ ግበር። ደንበር ቁሩብ ርዳእካ እዩ ብዛዕባ ናይ ኩዕሶ ነገር ቁሩብ ስምዒት የብልካን ድዩ? ናይ ምንታይ ስምዒት? ናይ ሓንዳይ ናይ ማማ ከተማ። ኪድ በጃኻ ለካ ስራሕ ተሊካ ስራሕካ ስራሕ። እንታይ እታ ንስኻ? ሓንቲ መዓልቲ ዘይትርኢ ማንቼ ገለ መለ ደረ ጽግዕ ኢልካ ረ። ፍሊካ ዘይስኢካ ኣብዚ ዕንክል ኢልካ ኣብ ትብል ስኢካ ማመት ወዲ ማመት ክትብል ኣብኡ። ዋይ ሰብኣይ ተጸሊሎ። ኣይንድቅሰሉን ኢና ካብለኒ ንበዓል ደቂሱ ከሎ። ካዚሜሮ ገንዘቡ እዩ ዝግሕጥ ዘሎ። በዓል ባባ ኸኣ ብጭንቀት ጋስትራይቶም ተጋሒጡ። ዋይ መብሲባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዊንቴ፣ ከመይ ውዒልኪ? ደሓን ዶ? ከመይ ውዒልኪ? ውይ፣ ኣትግዲዕናኪ ዶ? ስቕ ደኣ በሊ። ስራሕ ካብ ዘይብለይ ደኣ እንታይ ክገብር ኢልክኒ ኢኺ? ገድዓ ደኣ ግደፍኒ ኣነስ። መብራተይ ከኣ ደቃ ምስ ኣእከለት፣ እንዳ ውራይ ዶ፣ እንዳ ሕጸ ዶ ክትብል ጥዒምዋ እዩ ዘሎ። ንዓ ደኣ ጥዒምዋ፣ ንዓይ እንዶሞ ከፊኡኒ። ኣቲ መዓረይ፣ ንሳ እኮ ደቃ ከተዕቢ ዝኸፈለቶ ዋጋ ቀሊል ኣይኮነን። ደሓር ከኣ ምኽንያት ፈጢርካ ምርያሕሲ ጽቡቕ ይመስለኒ። ኣቤል ከ ደኣ? ዋይ ሰበ፣ ንሱ ደኣ ሕጂ ናይ ስፖርት ሃይላይት ከምጽእ ዶ ገለ ኢሉ ሕጂ ቅድሜኺ እዩ ከማን ወጺኡ። ኣንቲ እዚ ሰብ ኩዕሶ ክብል ከም ኩዕሶ ዓለምና ድላያ ዶ ተቐላልዖ ኣላ ሓቀይ? ስቕ እባ በሊ። ሕጅስ ወረ ከይሓምም እየ ከማን ፈሪሐ ዘለኹ። ኣቲ ምሉእ መዓልቲ እኮ እዩ በቃ ኣሕ እዋይ ኡፍ ኣሕ እዋይ ኡፍ ክብልሲ ውዒሉ ሓዲሩ። ብምንታይ እዩ እቲ? በዚ ጸወታ ናይ ኩዕሶ? ብእምበር እንታይ ደኣ? ካብኡ ዝሓለፈኸ? ካብ ጋንታኻ ተሳዒራ ክብልዎ፣ ኣዴኻ ሞይታ ክብልዎ ሓይሽ። ኣቲ ምስ ባባስ ሓንቲ ዓይነት እያ በቃ ሕማሞም። ኣንቲ እዚኦም ደኣ እሞ ሓሚሞም እዮም ዘለዉ ዘይትብልኒ። ክገርመኪ እዩ፣ እታ ጋንትኦም ክልተ ግዜ ድያ ሰለስተ ግዜ እንድያ ኣከታቲላ ተሳዒራ። ሕጂ ራብዓይ ስዕረት እንተመጽያ በቃ ኣኺልና ኣብዚ ገዛ ክንሽገር ኢና። ኣንቲ እዚኦም ንመጻኢ እኮ እንድዒ እምኒ ከይድርብዮስ የሰክፉ እዮም። እዋይ ጉድ። ኣዲኣ ገዲፋ ሓትናኣ ትናፍቕ ዝበሃል እኮ ከምዚ ምስ ተረኽበ እዩ። ራሄል ሓፍተይ፣ ኪዲ ደኣ ኣዕርፊ። ንዓኺ ኸኣ ተሰምዑኺ ደሓን፣ ምስ መጹ ኸኣ ትመኽርዮም። እምበር ኣነስ ኣፈይ ደም ወጺኡ። ሓቅኺ ኢኺ፣ ከምኡ ይሓይሽ። መጻኺ በሊ። ኧረ፣ ቀልጥፎም ምሳሕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማንቼ፣ ማንቼ፣ ማንቼ ኣጆኺ። ማንቼ፣ ማንቼ በል ክትዕወት። ማንቼ፣ ማንቼ። ውይ፣ ውይ፣ ማንቼ፣ ማንቼ መጺኻ ዶ? ማንቼ፣ ማንቼ፣ ማንቼ። እዋይ፣ እዋይ፣ ሕቖይ ጎዚዛቶ፣ ማንቼ፣ ማንቼ፣ ሕቖይ ጎዚዛቶ፣ ሕቖይ ጎዚዛቶ። እንቅልጣቶ ለይተይ። ሓቅኻ ኣቦይ፣ ሓቅኻ ኣቦይ፣ ሓቅኻ ኣቦይ። ጋንታ ጎዚዛቶ ልበይ፣ ሰለም ምባል ኣብያ ዓይነይ። መልሶ እስኪ፣ መልሶ እስኪ። ና እስኪ፣ ጋንታ እንታይ እያ ትኸውን ዘላ? ፈርጉሰን ብድሕሪኡ ንኸይትዕወት ሰሪዋ ድዩ? ባባ፣ ጋንታ ሕዱር ሕማም ጌራ። ሕዱር ሕማም ጌራ። ቀንዲ ናይዛ ጋንታ እዚኣ ጸገም ካሲሚሮ እዩ። ኣይትጋገ ባባ፣ ንሱ ዳ እንታይ ዘይገበረ? ንዓይ ጽለለይ ኣሰልጣኒ። ሙሳክት ኢኻ ንስኻ፣ ጸወታ ኣይትግጥምን ኢኻ ማለት እዩ። ዋይ፣ ንዓይ ጸወታ ኣይትግጥምን ኢኻ ትብለኒ? ጸወታ ደኣ ከማይ ገይሩ ዝፈጥራ ኣሎ ድዩ? ከማይ ገይሩ ዝትንትና ኣሎ ድዩ? ወላ ኤማ ዩቲበር ክንዲ ናተይ ኣይትንትና። እቲ ፈርናንደስ ከዓ ብጣዕሚ ጎራሕ ይብለካ ኣለኹ። ናቱ ክብሪ ጥራይ እዩ ዝሓስብ። ኣብዛ ነጥቢ እዚኣ ግን ንሰማማዕ ኢና። ነዝስ 200,000 ፓውንድ ንሰሙን እናኸፈልና ላሕ ክንብል ኣብ ዝቕጽል ደሞዝ ክንቆርጸሉ ኣለና ግድን በቃ፣ ኣብ ዝሓጸረ እዋን። እንታይ ድዩ መስለካ ባባ፣ ኣብ ጸወታ ኩዕሶ እግሪ ቴክኒክን ታክቲክን ዝበሃል ነገር ኣሎ። ሓደ ኣሰልጣኒ በዘን ክልተ ነገራት ንጋንትኡ እንተዘይሃኒጹ ጋንታ ዓሪፋ ኣላ ማለት እዩ። ጸገም ኣሰልጣኒ ኸኣ እዚኤን እየን። ብፍላይ ኣብ ታክቲክ ናይ ኣሰላልፋ ፍጹም እዩ ፈሪሱ ዘሎ። ግደፎ እስከ በቃ፣ ሕጂ ኸኣ ከም ገለ ዓይነት ሓሳድ ጋንታ ትመጸና ኣላ። እንድዒ በጃኻ፣ ወረ ከመይ ኣቢልካ እዩ ክረአ? ራዕዲ እኮ ኣትዩና ሕጅስ። ይገርመካ። ሕጂ ከመይ? በቃ፣ ከብድኻ ሓዊፍካ ርኢኻ ፓምፐር ጌርካ ምርኣይ፣ ካልእ እንታይ ኣማራጺ? ይስተር ጥራይ በል። ስማዕኒ እንዶ ባባ፣ ኣብዛ ዝሓለፈ ጸወታ ክንደይ ተለኪምካ? እውይ! ከይትዛረብ ምስ ኣዴኻ ከይትበኣሰና ከይትዛረብ እብለካ ኣለኹ። እዚ ኩዱን ብኣፈ ስላሴ ትብል ዓባይካ። ይህ ደኣ ብሚለ ዲኻ ውዒልካ? እንታይ ብሚለ? ብሽንከ ሚለ። ሰናይት ንድግደት ኢለ ዝሰደደተን ፍርቀን ኣብኡ ተሃንኲተን እብለካ ኣለኹ። ሕጂ ከኣ እተን ፍርቀን ከኣ ኦሮማይ ክንፍትን ኢና። ክንፍትን ኢና። ክኣትወን እየ። እሞ ነዳ እሞ ሳክት እየ ክበሳጮ ሓዲረ። ዋ፣ ግን ከኣ ናይቲ ገንዘብ ዘይኮነሲ፣ ዋ፣ ማለትሲ ናይቲ ስዕረት እዩ ኣባሳጭና ሓዲሩና። ክንደይ ዲኻ ተለኪምካ? ናተይ ደኣ ኖርማል እያ። ጭሩ ብዓቕማ ትሕጎም ቾንተ እየ ተለኪመ። እቲ ውሽጠይ ዝስምዓኒ ዘሎ ጓሂ ግን ናይ ደሽም ኢለ። ይስምዓካ ወይ? ኣብ ሓደ ገዛ ክንደይ ኢና ንብላዕ ዘለና? ኣብቲ ኣብታ ትመጽእ ኸ ኣበይ ኮይንካ ኢኻ ክትከታተል? ገለ ተተመሰለልና ቦታ ቀይረ እምበር ኣይኮንኒ። በቃ ጽቡቕ ዕድል። ማለት ከም ቀደም ይመስለክን ውሕጅ ወስደክን ትብል ምስላ ሪኢኻ ኣለኹ። ኣብኣ ከለኹ በቃ ኣቢለ ጎሲመ እየ። እስከ ቁሩብ ሓገዝ ተኾና እስከ፣ ቁሩብ ሓገዝ ተኾና። ሓገዝ ተኾና እስከ። ሓገዝ ተኾና እስከ። እዋይ፣ ዋይ፣ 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 ማንቼ፣ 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 ማንቼ። ካብታ መዕገርገሪት ጎረቤት ክትሓምቂ። ኣታ፣ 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 በዓል ሮኒ፣ ሮናልዶ፣ በዓል ስኮልስ፣ ኣታ፣ ፈርናንደስ፣ ቪዲች። ኣታ፣ ጸዋዒም ኩሎም በዓል ኤቭራ። በዓል ቫንደርሳር፣ ቴቨዝ፣ ናኒ፣ በዓል ክርስቲያኖ ሮናልዶ። ሱሲለ እየ ጸዊዐ እየ፣ ስቕ በል። ዘመን ቀደምና ምለሰልና ኣምላኽ፣ ዘመነ ፈርጉሰን ምለሰልና። ሃሎ ሰኑ ጓለይ። ይመስገን፣ ብጀካ ናትኪ ናፍቖት ጽቡቕ ኣለና እዛ ጓለይ። ኣይ፣ ደሃይ ኣይጥፋእኽን፣ ከምኡ ደኣ ስክፍቲ ኮይንኪ እምበር። ንግደት ዲኺ? እወ፣ ሓቅኺ፣ ክልተ ቅነ ተሪፍዎ። ሓደ 10,000 ሰዲድክለይ ኣለኺ? ውይ፣ በዚሑ እቲ ሰኑ ጓለይ፣ በዚሑ። መን ደቦጭ? ኣይነገረንን። ረሲዕዎ ዶ ደኣ ኮይኑ? ጠባይ ደኣ ደሓን እዩ። ኣታ ወጻእ እንዳኣሉ። እወ፣ ንሳ ብጀካ እታ ኩዕሶ ዶ እንታይ ሕማም ኣለዎ ኢልኪ ኢኺ? ዋላ ፍርቂ ለይቲ ተሲኡ እኳ እዩ ዝዕዘብ። በቃ ኣስማቶም ፈርጋንደስ ዶ ደርግ ዶ እንዳበለ ኩሎም ኣስማቶም ክጽውዑ ድኣ ዝውዕል ኣዝማና ኮይኖም ካልኦም ዝተሰሚዖምና። ባዕሉ ፈልጥ በጃኺ ኢለኪ ምብላይ ኣብይዎ ኣሎ። ኣኽለኪ በሊ ሰኒ ጓለይ ኣንዊሕልኪ ኸኣ። ዘውጻእክዮ ተከኣልኪ። ኣምላኽ ዕድመን ጥዕናን ሃብኪ ብር ክትብሊ ተሓጎሲ እዛ ጓለይ ዝተመረቐ ከኣ ኣብጻሕኪ። ሕራይ ቻው። ቻው እዛ ጓለይ። ሕራይ። ወይ ዝጉኑፍ። እንታይ ኮይኑ ደኣ ዘይነገረኒ? ደሓን ይምጻእ እሞ። ይምጻእ ጥራሕ። ኦ፣ ሮቢ፣ ሮቢ። ደሓን ዲኻ ደኣ ተዛዊርካ? ማማ እኮ እያ ልኢኻትኒ። ማማ ደኣ ናባይ ናይ ደሓን እንታይ ኢላ ትልእኸካ? ኖ፣ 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 ካብ ሮቤል ገንዘብ ወሲድካሲ ኣስቤዛ ጌርካልና ምጻእ ኢላትኒ። ኣስቤዛ ዳ እንታይ እዋና ወዲኣቶ? ካብ ሞዘን 500 ጽቡቕ ኣስቤዛ ግበር። ስማዕ፣ ተቓጠቐ ስኢልካ ገንዘብ ረኺበልካ ስኢልካ ከይትዘርዎ። ተቓጠቒጥካ ትገዝእ። ኮይሶም፣ ኮይሶም ወዲ ደቦጭ ነብሲ፣ ልክዕ ከም ፓስተር ኮይንካ ገዛ ትመርሕ ምህላውካ ኣይጸላእክዎን። ከመይ ዝበለ ዝሕላን ጮማን ከኣ ክትድረር ኢኻ ዝዓርከይ። ቻው ጥራይ። ንስኻን ባባን ዓዲ ውዒል ኮንኩም ደኣ እሞ እንታይ ክንገብር? ስማዕ፣ ኣይትንኣስ። ኮይስ፣ ኮይስ፣ ጸገም የለን፣ ጸገም የለን። ቻው፣ ቻው። እዋይ፣ ሎምስ ንሓደ እያ። ብኹለን ከኣ ትበሉ። ልክዕ እንታይ ዘይኮነ ይኹን። ዋይ ውድቀት! ዋይ ውድቀት፣ ዋይ ውድቀት፣ ዋይ ውድቀት፣ ዋይ ውድቀት። ኢለከ። ደቦጫይ፣ ደሓን ዶ? ኢለከ። እንታይ ደኣ ኣልካ ጺርካ? ኣታ ሎምስ ባ ተበሪህካ። ንህለዋ ክዚኤን ካብ ምሳሕ ኣይሓልፋን እየን። ወይ ጉድ! ስጋ ዝተላእኽካሲ ሓምሊ ጺርካ መጺኻ? ጽቡቕ ገበርካ። ጽቡቕ ይሃብኪ። ኣይ፣ እዚ መስገዛ እታ ኩላ ስፖርተኛ ሓምሊ እንድያ ትበልዕ ዘላ፣ ወይ ደኣ ንጋንታና ንማንጫ ሓምሊ ገይርዋ እምበር። ጋንታ ዶ ኢልካ? ኣንታ ወይ ጋንታኻ ከመይ ኣላ? ጋንታ ኣይጠዓመትናን ዘላ ርኢ። ሎሚ ጥሪ ገለ ሓደሽቲ ለውጥታት ተዘይገይራ ኣርቴታን ጓርዲዮላን ክስሕቁና እዮም። ስማዕ እባ፣ እቲ ፈረስ ዲኹም ፈርጋንደስ ትብሎስ ከመይ ኣሎ? ብሩኖ ፈርናንደስ ናይ ሕማመይ። እንታይ እሞ እቲ ሪኢኺ ኣለኺ፣ ጋንታ እንዲ ኣብያቶ፣ ጋንታ ሞይታቶ፣ ጋንታ ዓሚቓቶ። ሓወይ። ንሱ ኸኣ ሪኢኺ ኣለኺ፣ ዕድል ኣይገበረን፣ ናይ ሰይጣን ነገር ተሰይሩ ኣይጠዓመናን። ንዑ ይጠዓሞ፣ ንዓና ኣይጠዓመን። ከምዚ ኸማይ ዶ ኮይና ተሓሻኪ? ብዝኾነ፣ ሰናይት ጓል ደዊላ ጸኒሓ። ወይ፣ ወይ ሓቅኺ ወይ። ቁሩብ ቁራቦ ስኢላ ንግደት ኢላ ቁሩብ ቁራቦ ሰዲዳትልና ነይራ። ዋይ፣ ካብታ ሃምቦል ከዓ ከየውጻእኽወን። ኣታ፣ ን10,000 ዝኣክል ቁሩብ ቁራቦ ክትብል ከምዚ ሰሪሕካ ሳንቲም ተኣቱ ትመስል? ወይ፣ ኣውርድስ እምበር 10,000 ከለዉ እዮም ልቕምጥ ዘብልዎ። ኣንትዋ ሓቅኺ ምስቲ ቅድሚ ሕጂ ትሰደልና ዝነበረት እየ ምስኡ ኣወዳዲረ እምበር፣ ሳላ ደቀይን ሳላ ኣምላኽን ኢና ነብር ዘለና እምበር፣ ከመይ ደኣ ተጓሒፍኩም እንዶ? ሕጂ ካልእ ከይተዛርበኒ ጥራሕ ስቕ በል። ዋ፣ ካባኻ ደኣ ተጓሒፍና ጥራሕ ዶ ቀደም ተቐቢርና እምበር። ስራሕካን ክብርኻን ገዲፍካሲ ኮንኮት የተፍቆዶ ካፈ? እዋ ኣነ ጉድ መጺኣትኒ። ኣታ ቁሩብ ቁራበኤን ኢልካ ኸኣ ከተባኹስ። ደሓን ኣይትቆጥዒ። ካብ እግሪ መላሓስ ዕንቀፍ ዝበሃል ኣይሰማዕኽን። እንታይ ኸውን በለይ ንስኺ ከ? ጸልቂ። ቀልጢፍካ ጥራሕ እንታይ ደቂ ስኽልኪ? ኣለኒ። ወይ፣ ንባዕልኺ ስኺ ብማንኪ ሕምምቲ እንዲኺ። እዋይ። ዋ። ናበይ ደኣ? ናብቲ ዝወዓልካ ክትምለስ? እዚአን ስጋብ ትኽሽን እየን፣ ብኣነ ከኣ ኣብቲ እንዳ ሰሌ ርኢ ከለኹ ውዕሎ ናይ ጋንታና ክፈልጥ። ኪድ በል ሕራይ፣ ኪድ። ስሩይ ዝኾንካ ሰብ። ዋ። ኪድ ወደይ። እንታይ ደኣ ኮንክ ደኣ? ስጋብ ትሰርሕ እየን እኮ እየ። ኣታ ኸ፣ ወሪድኒ። እዋይ ጸገም፣ እዋይ መከራ፣ እዋይ ጸገም፣ እዋይ መከራ። እንታ እንታይ ዝበለ ጸገም እዩ መጺእኒ። ሎሚ እዚኣ እንተ ዘይስዒራ እዛ ጋንታ፣ ሎሚ እንተ ዘይቢላ፣ ሓዳረይ እንታ ገዛይን ብትን ክብላ እየ ማለት እየ። ኣምላኽ ሎምስ ኣይተሕፍረንን እባ ትኸውን ብጋንታይ። እዋይ ዊንቲ ሓፍተይ፣ ለንቅነ ገለ ዓይነት መግቢ እንዲኺ ክትሰርሕልና ዘለኺ። እንታይ ደኣ እሞ ክገብር? ኣደ ናብ ዙረት፣ ኣቦ ናብ ኮለል ተጸሚዱስ ከይፈተኹ። ናይ ብሓቂ ዕጥቕቲ ኣዴኺ ኮይንኪ ዘለኺ። ኢትን ጽቡቓት። እወይ፣ ኢታ። ኢታ። ኣቲ ስኽን እምበር እንታይ ኮንክን ሽሮ ትድክራ ዘለኻ? ኣላ እስኻ ኢድካ ክሳብ ዘይሓወስካ ዝተቐረበልካ ክትበልዕ ግዱድ ኢኻ። ወይ ከዓ ላዛኛን ኣሮስቶን ተደሊኻ ኸዓ ንዑ ዝበቅዕ ኣስቤዛ መቐርበለይ ኢድካ ትቆርጥም መግቢ ገይረ ክሰርሓልካ ኸዓ ድልውቲ። ስሚ እስኪ፣ ሎሚ ንጎ ናይ ኣስቤዛ ኣይሓተትክን እንዲኽን? ኣነ ኸዓ 500 ይለኣኩ እንዴ? ሽዳ ሻኸ ብር ተበልኩስ ሕልሚ ዲኻ ክትብል? ንመን ጌርካ ሰዲድካዮ ወደይ? ኣታ ኣነ የላ ገጽ ኣይኮንኩን ዘለኹ፣ ቁም ነገር ኣይዛረበክን ዘለኹ። ኣቤል መጺኡ ዶ ማማ ናይ ኣስቤዛ ኢላትካ ምስ በለና ኣነ ኸዓ 500 ውጻእ ኣቢለ ቅልጥ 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 ኣቢለ ሂበዮ። እሞ ብሰንክኻ እዩ ሙሉእ መዓልቲ ገጹ ከይረኣኹ ውዒለ። ምሕዳሩ እውን ክንደየናይ ከይመጽእ። ብፍላይ ምሸት ጸወታ ተሎ ክመጽእ ኢልካ ከይትሓስቦ። እዚ ነገር እዚ እኮ ስርቂ ምዃኑ ሲርድኦ ዶ ይኸውን? ኦይ፣ ስርቅን ስራሕን መፈላለዩ ይፈልጦም ዶ ኸውን? ኣብዚ ዲና ተባጺሕና ዘለና? ቴሌፎኑ ከ ኣጥፊእዋ ኣሎ። ሮባ ሓወይ፣ ክሳብ እተን ዝወሰደን ፋካ ዝውድአን ክንደየናይ ቴሌፎን ከየልዕለካ። ዋ፣ ጠባይ ሓወይ ጠፊእኒ። ኣቲ እዚ ገንዘብ እዚ እኮ 50 ሰባት ስኢነ ዝረኸብክዎ ገንዘብ እኮ እዩ። ኣጆኻ ሮባ ሓወይ፣ ተኸኢልካ ምሳና ብላዕ። ስቕ ኢልካ ብኽልቲኡ እዩ ትወጻዕ፣ ብሓንጎልካን ብገንዘብካን። ሓቅኻ እኮ ኢኺ። ብኽልቲኡ ምውጻእ ኸኣ ጌጋ እያ። በሊ እዚ ናይ ሓደ ሰብ ብያቲ ገዲፍክን በቲ ዓቢ ቀርባልና ኢደይ ተሓጺበ ምጻኹ። ክንቅርበልካ ኢና፣ ኸይድ ጥራይ። ተሓጺብካ ምጻእ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ደርጉ። ሕጂ ኸኣ ጋንታ ግዲዓትና፣ ተለኪምና። ጋንታ ተረሚሳ ረሚሳትና ቀይሕ ፍራቻ ወሊዓ ዝወደይ። ሪኢኻ ብመጅሙዕ ትትኩስ ነበረት ጋንታ ሕጂ ብመንፈር ኮይኑ ሕጂ ሪኢኻ ኣለኻ ኢንፊዥን፣ ኢንፊዥን ተተኺልዋ። ሎሚ ኸ ብኽንደይ ኣቲኻያ እምቡሞ? ከምታ ናይ ብቐዳማይ። ኣዴኻ ሕጂ ከመይ ገይራ ከም ተእትወኒ፣ ከመይ ገይረ እየ ገጻ ክርኢ እኮ እየ ጨኒቑኒ ዘሎ። ፈርጉሰን ጸዓተይ ተጸንቂቑ ኢሉ ክጥልዕ ከሎ፣ ኣነ ምስኡ ዘይምጥልዐይ እዩ ዘጉህየኒ ዘሎ። እስኻ ኸ ክንደይ ቾንቶ ዲኻ ተኣኪልካ ከም ልማድካ? እንታይ ቾንቶ ደኣ፣ ችንከ ቾንቶ እምበር። ንኹልካ ናይ ኣስቤዛ ኢለ ተቓጢፈ፣ ሕጂ ኸኣ ከም ጠብቕ። ኣብ መንደቕ ካንሸሎ ናይ ገዛና ተጣቢቐ እየ ዝድውለልካ ዘለኹ። በቃ፣ በቃ፣ ዝወደይ፣ ኩነታት ኣዴኻ ርኢኻ ደውለለይ ኢኻ፣ ሚስ ኮል ግበረለይ ዋላ። ስምዓኒ እንዶ እምቡሞ፣ ጉዳይ ጋንታ ከምኡ እንታይ ዝግበሮ? ኣሽንኳይ ዶ ኣነ ዶ ወጭሲ ጋንታ ብዓባያ ከማን ትልሎ እያ ዘላ ዝወደይ። ኮይስ በል፣ ብሩኽ ምሸት ይግበረልና፣ ጽንዓት ከኣ ሃበና። ሕሰም ኣይትርከቡ በለለይ ኢኻ ንፈተውቲ። ኮይስ እምቡሞ፣ ኮይስ፣ ኮይስ እምቡሞ። ቻው በል ደርጉ። እምበር ጋንታሲ ካብ ደርግ ንላዕሊ እያ ከፊኣትና ዘላ። ቻው ደርጌታ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ ኣሎ ዝበሃል ወዲ? ሙሉ መዓልቲ ኩሎም ኢሉ ውዒሉሲ ጌርካ ክጠፍእ? ዋይ ጉድ ሪኤ። ኣንታ ተቐበላ። ይቕሬታ፣ ዝደወልኩምሉ ዓሚል። ገለ ዳ የጥፍእካ ንዓኻሲ። ገለ ዶ ኾን ነተን ገንዘብ ኣውፂኡ ገይሩ ንበረኻ ከይዱ ኮይኑ? ደሓን በል። ንስኻ ዝመስለካ ግበር፣ ኣነ ኸኣ ዝመስለኒ ክገብር እየ። ኣንተ እንታይ ደኣ ኣለይከ ዝገብሮ? ዋ። ከመይ ኢኻ? ኣነ ዶ በጨ መብራህተይ? እንታይ ደኣ ትገብር ኣብዚ? ጸገም ረኺበ ጓለይ። ጸገም? ገጸይ ከይትርኢ ዘፍርሕ ጸገም ደኣ እንታይ ኮይኑ? እተን ገንዘበይ። እተን ገንዘብ? ኣለኪ ናይታ ጋንታና ክገብርን ጸወታ ክዕዘብን፣ ሕጂ ኸኣ ካብታ ሂምቦል ከየውጻኽወን ንግደታ ኣርኪባትኪ። ስማዕ እንደ ንስኻ፣ በቃ ኩሉ እንትና ካብ ኩዕሶ ጥራይ ኮይኑ? ወይለ፣ እዛ ኩላ ዓለም ኣብ ኩዕሶ እንድያ ብቴሌቪዥን ርኢኺ ተሸኺታ ትውዕል ዘላ፣ ኩዕሶ እንድዩ ንዓለም ዘዛኒ ዘሎ ግዲ። ዶ። ወ። ዶሮብ ድሕሪ ደጊም። በል ደሓን። ከምኡ ሓይሽ ተልካሲ ድላይካ ግበር። እወ። ዋይ ኣነ። ሕጂስ ተሓሊፉ ኣሎ፣ ተመኽንዩ ኣሎ፣ ጽባሕ ከ እንታይ ክምኽነ እዩ? ሊድስ ዩናይትድ ኣብ ልዕሌናን ኣብ ልዕሊ ማንቸስተርን ኣውሪድክዮ ዘለኺ ኣድራዕሲ። ደሓን። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ንዓታ! ንዓ! ንዓታ ሰራቒ! ኣታ ሌባ ሰራቒ! ፍኖን እስከ! ሰራቒ! ኣታ ፍኖን ዶ? ሕጂ እስካ ርኢኻኒ ክትሃድም? መምህር ርኢካ ድዩ? ኪድ ስቕ ኢልካ እስከ ኣይትጽመኒ ሕጂ። ሕጂ ንዓኻ ክሰምዕ ዝኽእል ዓቕሚ ይኹን ጸዓት ሓይሊ ድበሃል የብለን። ዓራይ ናይ ትማሊ ሕርቃነይ ክሳብ ሕጂ ከም ብርቱዕ መስተ ምሳይ ሓዲሩ ምሳይ ተሲኡ ዘሎ። ቢልዓክስ ኣነ ክሓርቕ ዝግባኣንስ እምበኣር ተመሊስካ ንስኻ ትሓርቕ ኣለኻ። እቲ ዝሃብኩኻ ገንዘብ ኣብ ምንታይ መዓላ ኣውዒልካዮ እብለካ ኣለኹ። ዕድል ኣይገበርናን። ጋንታ ግዲዓትና ዕድለኛታት መንጢሎመን እብለካ ኣለኹ። ናይ ምንታይ ጋንታ እያ እዚኣ? ኣታ ነታ ንሓዋሩ ክድግፋ ኢለ ቃል ዝኣተኹላ ማንቼምበር እያ። ከምቲ ብዓወቶም ኣብ ውድቀቶም ከኣ ምስኣቶም ክንወድቕ ተገዲድና። ንሳቶም ነጥቢ ተመንጢሎም። እተን ዝሃብካኒ ፋካ ከኣ መንጢሎም። መን እያ እታ ቶተንሃም ድያ ትኾን ዘላ? ያ ንዓኣ እውን ኣይጠዓማን ዘሎ እያ። ከማን እያ ዘላ። ንዓና ዓሶ ፈርፈር ተብለና ኣላ፣ ንዓኣቶም ከኣ ዌልካም ገብገብ ተብሎም ኣላ። ደሓን ሕጂ ስምዓኒ፣ እዚ ካልእ ጓል መንገዲ ገለገለ ኣየድልየንን። እተን ዝሃብኩኻ ገንዘብ ምለሰለይ። ኣነ እዚ ጋንታ ዶ ወዲ ጋንታ ገለ ብፍጹም ኣይርድኣንን። ገንዘበይ ምለሰለይ። ክረኽበልካ ኣይክእልን እየ፣ እትገብሮ ጥራይ ግበሮ። ደሓር ከኣ ክትፈልጥ እዚ ገንዘብ እዚ ገንዘብካ ዘይኮነ ገንዘብ ደቦጭ ፍርዙን እዩ ክትፈልጥ። ሓራይ? ብሰንክኻ ኢና ምስ መምርሒ ፈቐድና ከለና ተዓምጺጽና ንድቅስ ዘለና። ሓራይ? ኣታ ኣታ በሎኒ! ናይ ባባ ኣታ በሎኒ! ዋ! እንታይ ወሲድካ እዩ ዝሓንቀኒ? ዝሓንቀካ፣ ተሓንቀኒ እንዲኻ ዘለኻ ስኻስ። ዋይ ኣሞ። ፈኖኒ እንዶ፣ ፈኖኒ እንዶ፣ ከተምጽእ። ዋይ፣ ዋይ፣ ኣታ ኣነ ኣበይ ኣይኮንኩ? ኣታ ፈኖኒ እንዶ። ፈኖኒ እስከ፣ ፈኖኒ እስከ። ኣንተ ፈኖኒ እንዶ። ገንዘበይ። ኣይ። ኣፈር ኣምኽሪእካ እንደ ምዕባይ ሓወይ ኮንካ እምበር ሸርተተ ገይረ እኮ ወይ ኣውደ ዓመት። ኣታ ሰራቂ ሌባ! ገንዘበይ ወሲድካ! ኣኺርና ሰራቂ ንዓይ ትብለኒ ኢኻ? ስቕ እስከ በል እስኻ! ስቕ በል! ካልእ ክኸውን እዩ። ስቕ በል፣ ስቕ በል። ደምሪ ዘምጻእክዎ ገንዘበይሲ ኣብ ውሽጢ ደቃይቕ ንዓዋሉ ክዘርዎ። ኣይመሰልካን እየ፣ ኣይመሰልካን እየ። እቲ ገንዘብ ገንዘብካ ኣይኮነን ካብለካ ኣለኹ ኣነ ኣታ። ስማዕ እንዶ ኣቤል፣ እቲ ነስቤዛ ኢሉ ዝሃበካ ገንዘብሲ ኣብ ምንታይ ኢኻ ኣውዒልካዮ? እንታይ ምገደኪ እስኺ? እንታይ ምገደኪ? ካልእ ዕርቃነይ ከይተለዓሉለይ ኣፍኩም ሕዙ። ጋንታ በሊዓቶ። ዋታ እንታይ ኢኹም ትብሉ ዘለኹም? ምስ መን ትዛረቡ ምህላውኩም ተስተውዕሉ ኣለኹም ዲኹም? እዚ ደኣ እሞ ንዒቕኩም ዘይትገድፍዎ። ደሓር ከኣ በተን ዝወሰደን ገንዘብሲ ብኣአን ይተዓረቐና፣ በቃ ብኣአንሲ ይተዓረቐና። ናይ ብሓቂ ዊንታ ሓፍተይ፣ ናይ ብሓቂ ጽቡቕ ዘረባ ተዛሪብኪ። ኣይትሓዘለይ፣ ውጹዕ። ንስኻ ካብ ምሳኻ ምዝራብ ምስ እምኒ ምዝራብ እንድዩ ዝሓይሽ። ኣዝሀንህኖት ፕሪምየር ሊግ ጽቡቕ ገይሩ እዩ ዝጻወተልካ ዘሎ። ናይ ሓወቦይ ከኣ ህበናስ። ያታ ሕጂ ደኣ እንታይ ዝግበሮ? ደኣ ኣሞሪምሲ። ኣሞራ ኣብላዕኻ፣ ኣሞራ ኣብላዕኻ። ጋንታ ለኪምካያ ኸድካ፣ ለካሚትካ ትምጻእ እያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። እቲ ራሄል ጓለይ ሓውኺ መጸ? ኣይመጸን። ናበይ ዲኺ ጸኒሕኪ? ኣንቲ እቲ እንዳ በርሀ ጸኒሐ። ንዕኡ ክደሊ ኢለ ኣብቲ እንዳ በርሀ ከይደ ጓለይ። ኣንቲ ራሄል ጓለይ፣ ሓወቦኺ እንዳጠፍአ ስቕ ኢልኪ ምርኣይኪ እኳ እዩ ዝገርመኒ ዘሎ። ድሕሪ ሄለን ጓለይ እኮ ንስኺ ኢኺ ለባም ናይዚ ገዛ። ንሳ ስለ ዝገሸት እምበር፣ ንሳስ ከመይ ገይራ እንዶ ምሓዘቶ ነይራ? ዋ፣ ደሓን ዲኺ? እንታይ ኢኺ ኮንኪ? ኣቲ እንታይ ክድሕን? ኣንቲ ሕጂስ ውይ በል እኳ መጻኒ ኣሎ። ህድእ እሞ በሊ። እንታይ ኢኺ ኮንኪ እስከ ቀስ ኢልኪ ንገርኒ። ኣታ ሓወቦኺ ዝኑብ፣ ሰናይት ጓለይ ዝሰደደቶ ገንዘብ ሒዙ ተሰዊሩ። ዋ፣ ኣይተረድኣንን። ኢሂ ተቐደኹም እንዲኹም? ኣይ፣ ንስኻ ስቕ ኢልካ ሓዳስ ዘይትበርህስ ከይትኹንለይ። ነታ ማንቸስተር ትበሃል ጋንታ፣ ነቲ ማስቲካ ሓኽ እንዳበለ ክሕይኽ ዝውዕል ሰብኣይ ምስ ቀየረቶ ኣትሒዝና መኣስ ተቐዲና ንፈልጥ? ንሱ ደኣ ይፈልጥ እንዴ፣ ግን እንታይ ኢና እስከ ሕራይ ክንገብር? ኩሉ ዕላል እኮ ናይ ዓዲ እንግሊዝ ጸወታ ኩዕሶ እግሪ ኮይኑ። ሕጂ ኸኣ ንህልኪ ሕሉፍ ሓሊፍዎ፣ ሰናይት ጓለይ ንንብረት መሕለፊ ክኾነና ኢላ ዝሰደደቶ ገንዘብ ሒዝዎ ተሰዊሩ። ድሮ ሳልስቲ ገይሩ ኣሎ ገዛ ካብ ዘይኣቱ። እወ ኣነ ተካሊ። ኣንቲ ሰብ ኢለ ዶ ምስ ኩዕሶ እየ ሓዳር ገይረ? እስኺ ጥራይ ኣይትሸገሪ በጃኺ። ዋእ። እንድዕሊ ጓለይ፣ ኣንቲ ሕጅስ ፈሪሐ እኮ። መመክሒ ከይገብረኒ እኮ ፈሪሐ። ዋእ። እንታይ ማለት እዩ ከም መመክሒ ሰብ ከይገብረኒ? ዋይ፣ ሓወቦኺ እንታይ ዶ ልቢ ኣለዎ እዩ? ትፈልጥዮ እንዲኺ? ኣይ ጋንታይ ተሳዒራ ኢሉ እንድዩ ዓራት ሒዙ ከም ሕሙም ዝብጻሕ። ኣብ ርእሲኡ ኸኣ ናተይ ምጭቕጫቕ ተወሲኽዎ። እታ ጋንቱ ኸኣ ሕማቕ እያ ዘላ ኢሎማ። ነብሱ ከይቀትል በጃኺ ኢለኪ። ዋይ መብራተይ፣ ከመይ ዝበለ ዓይነት ሕማም ድዩ ኣትዩና ደሎ? ኣቤል እንተኾነ ብሰንኪ እዘን ናይ ዓዲ እንግሊዝ ጋንታታት ንህለኪ ብፍጹም ክሰማማዕ ዘይክእል ሰብ ኮይኑ። ወፊሩ ዘይኣቱ ሰብ ተቐይሩ ትዕዘብዮ ኣለኺ ምሽ? ኣንቲ ጓለይ፣ እቲ ኣቤልስ እኳ መንእሰይ ደቦጭ እኮ ሸምጊዱ እዩ። ወረ ሓደ ሓደ ግዜሲ ኣባሓጎታት ከም ዝሰኣነ ስገሩና እንዶ ፈርጉሰን ይተዓንቀፍ ኢለ ክምሕል ከሎስ ከመይ ድዩ ዕጭ ዝመጽኣኒ እቲ። ኣይ ኣነ። ሕስብ ተበልካዮ ደኣ ሓቅኺ እኮ ኢኺ። ሕማም ፕሪምየር ሊግ እዮም እኮ ሓሚሞም ደለዉ። ሓሚሞም እዮም እወ ሓቅኺ። ካብ ዝኸፍእ ሕማም እሞ እንታይ ኣሎ? እቲ ምርኣይ እኮ ኣይኮነን ተጸሊኡ ዘሎ። ጋንታይ እንዳበልካ ብገንዘብ ምቁማር እዩ እቲ ዝዓበየ ምልክት ሕማም። እዋ፣ ብጣዕሚ እዩ እኮ ዝገርመካ ናይዚኦም። ምርኣይ ከይኣኽሎምስ ሕጂ ኸኣ ምቁማር ወሲኾምሉ። ኣይ፣ ኣንቲ ራሄል ጓለይ ሓዳስ እንደይትኹኒ። ዋ፣ ኣቦኺ ዶ ናብራ መርሕ እዩ? ዋ፣ ኣይ ዘይብጠላዒ ናብርኡ ዝመርሕ፣ ሰሪሑ ሰሪሑ ናብራ ዝመርሕ ድዩ መሲልኪ? ሕጂ እውን እንታይ ግድኺ? እዘን ገንዘብ ተጣሊዑ እዩ ጥፊእወን ዘሎ። እምበር ገንዘብ ሰሚዑስ ሎሚ ጽባሕ ክብል። ኣቲ መብራተይ፣ ኩሉ ነገር እኮ ይፈልጥ እየ። ግን ከምዚ ክሰምዖ ከለኹስ ማሻ እዩ ዘሐድሰንን ዘተሓሳስበንን። እንድዕሉ፣ ላም ሓው ወለደት እኮ ኮይነኒ። ከም ዘይጭክነሉ ፈሊጡ እኳ እዩ ዝጻወተለይ ዘሎ ካልእ መኣስ ኮይኑ። ዋይ፣ ደሓን ደሓን ኣቲ መብራተይ። እስኺ ከምኡ ጌርኪ ጥራይ ኣይትጨነቒ። ኣነ ሕጂ ስራሕ ሰዓት ኣኽለኒ ኣሎ እሞ ክዳነይ ክቐያይር ክኸይድ። ወይ ይሓይሽ ሓቅኺ እንተ ደኣ ከም ዘይናትካ ምርኣይ። እንታይ ደኣ እሞ ክገብር? ወይ መብራት ትረኽብዮ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ዓርኩ፣ ደሓን ዶ? ዋ፣ ደሓን ክትህሉ እንደሊ። ኣታ እንታይ እሞ ማንቸስተር ዩናይትድን ማንቸስተር ሲቲን ተጻወታ እንታይ እሞ ንዓይ? እንታይ ንዓማዊልካስ ኩንትራት ደቀምሓረ ከብጽሖም? ሕራይ ዓርኩ፣ ንስኻ ጸወታ ርእ፣ ኣነ ባዕለይ ደ የብጽሖም። ኖ፣ ኖ፣ ኖ። እንታይ ሽግር ድያ? ትፈልጥ ኢኻ ምሽ ንዓይ ካብ ቅርሺ ንላዕሊ ምርኣይ ባህ ዝብለኒ ነገር ከም ዘየለ። በቃ፣ በቃ፣ ሕራይ፣ ሕራይ። ቴክስት ግበረለይ። ሕራይ። እዋ። ኣንታ እንታይ ዓይነት ሕማም ባህሊ እዚ? እዋ። ሰብ ገንዘብ ክትርኢ ኢልካስ ንባዕልኻ ጾምካ ምሕዳርካ ኣሎይ። እዋይ። ሓቃ እኮ እያ እሞይ ገብርኤላ። ካብ ጸብሐን ስርሓ ጸብሒ ጎረቤተን ሽትታ። ካብ ሰሪሖም ዝበልዑ ብበለካ ለኽዓካ ዝድረሩ። ካብ ዘጽንዓ ዝጻወታ። ካብ ሰሪሖም ዝበልዑ ዘማርሩ። ወድኡና ሎም ዘበንሲ ውራዮም ከይገብሩ ክትብል። ሓቃ። ኦ፣ ቴክስት መጽያ። በቃ፣ ዓርኩ፣ ንስኻ ጁባ ካልኦት ከተጽግብ፣ ኣነ ግን ጁባየ ዘጽግብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄዳ ባድሓን ዲኻ? ኣይጠዓመናን ወዲ ጋንታይ። ገጽ ኣዴኻ ካብ ዘይርኢ ሰሙን ሓሊፉ። ኣነ እውን ንማለተይ እየ ገዛ ዝኣቱ ዘለኹ እምበር ዝግደሰለይ የለን። በቃ ከም ዘይሰብ እዮም ሪኦምኒ። ኣንታ ኣቤል ወደይ፣ ኣኽፊእና ኢና ግዲ። ኣንታ ኣባ ኣኽፊእና ጥራይ። ኣኽፊእናስ ክፋእና ከኣ እምበር ንልሕስ ኣለና። እሞ ሓዳር ደኣ እንታይ ተስፋ ኣለዋ ድዩ? ማማ ሽማግለ ጽዋዓለይ ገለ ትብል። ሕጂ ኣነ እብለካ ኣለኹ፣ 10,000 ተለቂሐ ረኪሰየን ኣለኹ። ኣትየ ክኣትዋ እየ በቃ። ዋ፣ ኣታ ባባ ይበዝሐን። እንታይ ክበዝሕ ዳ? ብዓብዩ ጋንታ እኳ ዘላቶ ትሪኣ ኣለኻ። ንምንታይ ዲኻ ንስኻ ማልያ ተኸዲንካያ ዘለኻ? ሎሚ እኳ ትሰልጠና ትኾን እያ እዛ ጸወታ። ተሰሊጣ ጽቡቕ፣ ተዘይሰሊጣ ኸኣ ሳንጣኻን ሰላጣኻን ሒዝካ በቃ ባራ ምንባር እያ። ጸሎት ኣጽዓቑ ኣባ፣ ጸሎት ኣጽዓቑ። ካብ ከባድ እያ። ኩሉ ነዴኻ ይርአ። ስማዕ፣ ኣዴኻ ኸኣ እኮ ሎሚ እያ ኢላ ከም ገለ ትኸውን ዘላ እምበር፣ ከምዚ ጋንታና ክትሰዓር ከላ እኮ ከመይ ኢላ ሕርር ኩምትር ትብል ነይራ። ሕጂ ግን ስቕ ኢላ ተዕገርግር ኣላ። ሎሚ ምሸት ኣበይ ኢኻ ክትርኢ? ጭል ትብል ሳንቲም የብለይን። ምስ ዊንታ ሪሞት እንዳተመረጠልካ ኣብታ ገዛ ምዕዛብ እየ ክኸውን እምበር እንታይ ደኣ። እሞ ኣነ እውን ተተመሰለለይ ምሳኻ ኣብ ገዛ ክርኢ። ምጻእ ገዛ ባባ፣ እንታይ ደሰክፍ ኣለካ? ገዛኻ እንዲ ምጻእ እንዶ። መጸውዒ ኣለኻ፣ ናይዚ ወፂኤ ዝቆነኹ ካብዛ ገዛ ሪኢኻ ኣለኻ፣ ነብሰይ ጸሊኤ እንድየ ዘለኹ። ኣነ ኣብታ ገዛ ምሳኻ መፅየ ምርኣይ ትሕሸኒ ይብለካ ኣለኹ። ብፍላይ ኣዴኻ ናብ ገለ ተወፅያ ቀልጢፍካ ድውል ኣብለለይ ኢኻ ዝወደይ። እዋን መርዓታት እንዲ ሕጂ ደኣ ኣብ ምንታይ ክትርከብ? በቃ እሞ ስጋብ እታ ፀወታ ትሓልፍ ከዓ ዋላ ኣብኡ ምስኦም ተማስ ምስቶም ዕሰለ ዋላ ትበል ዋላ ጓይላ ትኸይድ ዋላ ሕድሮ ትኸይድ በቃ በቃ ምስኦም። በቃ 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 እሞ ምሸት የራኽበና ባባ። በቃ፣ ግድን ክጽበየካ እየ። በቃ ምሸት የራኽበና ግድን ዝወደይ። ክጽበየካ እየ። በቃ ሕራይ በቃ በቃ። እውይ ማንቺ። ዊንታ ሓፍተይ፣ ዋይ፣ እንታይ ክትገብሪ ኣለኺ? ሎማዓንቲ ባዕለይ እየ ድራር ዝሰርሕ። ኦይ፣ ሶዳ በሊ፣ ወዳድየ። ሕክያትለክ ጥራይ ሕክየኒ ሕጂ። ሕክያ ደኣ መሊኡ። ሎማዓንቲ ዩናይትድ ምስ ሲቲ ጸወታ ኣለወን። እንታይ? ኢና ትስንብዲ። መእተዊ ነጻ እዩ፣ ኣጆኺ የኽፍልኹን እዮም። ዊንታ ሓፍተይ፣ መብራተይ ብጣዕሚ እያ ሕማቕ ደላ። ሓወቦይ እኮ ብጣዕሚ እዩ ሸጊርዋ ዘሎ። ዋ፣ እቲ መሕለፊ ንግደት ኢላ ሰናይት ሓፍተይ ዝሰደደትላ ገንዘብ ሒዝዎ ተሰዊሩ። ውይ፣ ኣብዚኣ ዘለዉ ሰብ ሓዳር ከኣ እቲ ባእሲ ፈጺሙ እዩ ዘይምነዎ። እታ ማማኸ እንተ ኮይና እያ ከም ዘይናታ ሸለል ዘይትብሎ። ጽባሕ ንግሆ ህይወት ናይ በዓል ኣቤል ሓወይ ካብዚ ዘይፍለ ምዃኑ እኳ እዩ እቲ ዘሕርቐካ ነገር። ኣቲ ቁሩብ ሕፍረት ዘይብሎም፣ ካብ ናብርኦምን ስድርኦምንሲ ንዘይፈልጥዎም ሰባት ብሽም ብመሳኹቲ ቴሌቪዥን ርኢናዮም ኢሎም ዝኸፍቅርዎም። ኣቲ ራሄል ሓፍተይ፣ ጽቡቕ ገይሩ ደኣ ኣይተረድኣናን እምበር፣ እዚ ኣዝሀንህኖት ፕሪመር ሊግ ዝበልክዮ ሕማም እሱ እዩ ዝጻወተሎም ዘሎ። እዚ ደኣ ፍሉጥ እንድዩ። ኣዝሀንህኖት ፕሪመር ሊግ ጥራይ ዘይኮነ፣ ኣዝሀንህኖት ላሊጋ፣ ሰሪኣ፣ ቡንደስሊጋ ወዘተ ዝኣምሰሉ ብዙሓት ህዝቢ ዓለም እኮ እዮም ብኸምዚ ተሳቕዮም ዘለዉ። ኣብዚ ደረጃ ዝበጽሑ ከ ብኸመይ ኢኻ ተለልዮም? ብፍላይ ኣብ ግዜ ጸወታ እኮ ጽቡቕ ጌርካ ክትዕዘቦም ትኽእል ኢኻ። እታ ዝፈትውዋ ጋንታ ኣብ ትምርሓሉ ግዜ ነብሶም ራዕራዕ እብል፣ ገጾም ይርህጽ፣ የዕለብጡ፣ ኣእዳዎም ይሃርሙ። ልክዕ፣ ጽቡቕ ኣለኺ፣ ጽቡቕ ኣለኺ ራሄል ሓፍተይ፣ ቀጽል፣ ጽቡቕ ጌርኪ ገጢምክዮም ኣለኺ። ሃንደበት ቴሌፎን ኣብ ዝገብረሎም ሰብ ድማ ክጻረፉ፣ ከንጸርጽሩ ወይ ድማ ክዓጽውዎም እዮም ዝረኣዩ። ምስ ዝሰዓሩ ኸ ደኣ መውጽኢ ሕርቃኖም ብምባል ኣብ ፈቐዶ ቤት መስተታት ኢኻ ትረኽቦም። ስምዒታት ናይ ዓወቶም ከኣ ካብኡ ሕልፍ ዝበለ እዩ። ከመይ? ስም ናይቲ ጎል ዘእተወ ተጻዋታይ እናጸውዑ ይምክሑ። ነዚ ዓወት ባዕሎም ከም ዘምጽዋ ገይሮም ይጭርሑ። ኣብ ጥቕኦም ዘሎ ሰብከ መን እዩ ብዘየገድስ ነቕኒቖም ሓፍ ሓቆፎም እዮም ዝስዕምዎ። ካብኡ ዝተረፈ ከ ተንበርኪኾም ኣንቃዕሪሮም ከመስግኑ ትሪኦም። ካልእ እውን ማልያታቶም ብምውጻእ ፍቖዶ ጎደናታት እዮም ዘዕገርግርዋ። ዋ፣ ኣቲ ናይዚኦም ክንደይ ኢልካ ክውዳእ ወደይ። ራሄል ሓፍተይ፣ እዘን ኩለን ዝበልክየን ምልክታት ኣብ ኣቤል ሓወይ ርእየን ኣለኹ። ስለዚ ሕማም ካብ ኮነሲ ፈውሲ ክርከበሉ ኸኣ ጽቡቕ እዩ። ግድን እዩ ኸኣ እሱ ደኣ እሞ። ከመይ ኢልካ? ይራ፣ እንታይ ደኣ ንሰላምታ ናይ ህዝቢ ደኣ ክንድዚ ዝጠብያ? ዓሻ ክጸልእ፣ መዓልካ ዝጊ ከልእ ድዩ ዝተባህለ? ሕሱር ክቃላዕሲ ዘይናቱ ገንዘብ ሒዙ ቁማር ብላዕ ክበሃል ከ ሰሚዕካ ዶ ትኸውን? እውይ፣ ከምዛ ምስላ ሰሚዐ እንደ ዘይፈልጥ ክምዝግብ ኣለኒ። ኣይ፣ ይስማዕካ፣ ይስማዕካ፣ ይስማዕካ። ስማዕኒ እሞ ኣቤል ሓወይ፣ ምስ ነብስኻ ምዝራብ ከድልየካ እዩ። ብጣዕሚ ኢኻ እኮ ሕማቕ ዘለኻ። ናይ በዓል ሓወቦይ ከይኣኽለናስ ናትካ ኸኣ ክውሰኸና። እወ እፈልጥ፣ ጋንታ ጽቡቕ የላን፣ ኣነ ኸኣ ጽቡቕ የለኹን። ቅድሚ ገለ ዓመታት ግን ኣነን ባባን ከመይ ኔርና ጽቡቕ ጌርክን ትግጥማና ኢኽን። ትሩፍ ድሕሪ ደጊም ኣዘንህኖት ኣባኻ ርኢና። እንታይ እሞ ዝበሃል? ኣቦይ ቀሺ መስመር ዝበልዕዎ ሕሙቶስ ነደይ ኢታይ ማመት ፈልሲ የጉስዐን ድዩ ዝበሃል? ክትምስሊ ኮይንኪ ዘለኺ። ንስኻትክን ሳክት ኢኽን። ናይ ስምዒት ነገር ወላ ሓንቲ እዩ ክርዳእክን ዘይክእል። ባዕ! ቀደም ናይ መባእታ ተማሃሪት ከለኹሲ ናይ ስነ ፍልጠት መምህርና ዝብለና ዝነበረ ዘረባስ ኣዘኪርካኒ። እንታይ ይብለኩም ነይሩ በዓልና? እቶም 5 ካብ 5 ዘምፀኡ ነቶም ሓሙሽተ ዘምፅኡ ጥራይ ከጣቕዑሉ እዮም ዝፍቀደሎም። እቶም ኣርባዕተ ደምፅኡ ኸኣ ነቶም ኣርባዕተ ዘምፅኡ የጣቕዑሎም። ግደፍ ኣታ ዜሮ ዘምፀኻ ከተጣቕዕ ከኣ ወይ ከምቲ ንፉዕ ንፉዕ ኩን ወይ ድማ ንፉዕ ከብለካ ዝኽእል መስመር ድለ ብሎ ነይሩ። እዋይ መፀፀፅ። ሓራይ መሲልክስ እንታይ ኣምፂኺ? መሲላ እንታይ ኣምፂኣ ዶ ክነግረካ? ኣታ በዓል ዜሮ ጅባ፣ ንበዓል ሚልዮን ከተጣቕዕሲ መሰል የብልካን ትብለካ ኣላ። ልክዕ፣ ረኺባታ። ምሳኽን ጸሚረ ከም ዘይወጻ ደኣ ጽቡቕ ገይረ እንድየ ዝግጥማ። ብዝኾነ፣ ባባ ምሸት ክመጽእ ስለ ዝኾነ ጽቡቕ ጌርክን ተቐበልኦ ኢኽን፣ ሓራይ ብዝኾነ ቃል ኣሎ። እንታይ? ባባ ጓና ኮይኑስ ናብ ገዝኡ ምምጻእ ብኣኻ ክንገረና? ደሓን፣ ጽቡቕ ኣቦና እንድዩ፣ ጽቡቕ ጌርና ክንቅበሎ ኢና። ኣይቀበላ። ንዓኽን ተሰምዐክን ከኣ ጸሎት ግበራ ኢኻ። ኣብ ዓወት ኣራኽበና። ኣታ ኪድ፣ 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 ጥራይ ኢልካ። ዓዋን። እወ። ራሄል፣ እተን ዝወሰደን ገንዘብ ግን ናይ ግድን ከምፀአን ኣለዎ። ኣንቲ ግደፍዮ እንዶ። ያይ ንሱስ ንመብራተይ ኣታሊሉ ፈቐድኡ እንድዩ ዘወን ዝብል ዘሎ። ይምጻእ እሞ ኣሰንህኖት ናይ ፕሪመር ሊግ ከመይ ከም ዝገብሮም ሕጂ ጽቡቕ ጌርካ ክትርኢ ኢኺ። ኣነ ግን ብጣዕሚ እኮ እየ በቃ ሓሚመ ዘለኹ። ባባ እንታይ እዩ ዝኸውን ዘሎ? እንታይ እዩ ዝገብር ዘሎ? እሺ፣ ግደፍዮ ጥራይ ሕጂ። ንዕናይ። ጽንሕ በሊ፣ ሻሂ ክኸፍል። ኣረ፣ ኣርክብ ንበሊ። እወ ኣነ። እወ ሸልፋ ሓወይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። And Harry Maguire heads against the bar. 3 minutes into his first start for 2.5 months. Well, that would have been a remarkable start for him on a personal level, but for this Manchester United team, it's a really deep. ኣብ ኣፍሪቃ ከመይ ድዩ ነዛ ጋንታ ተኺልዋ እኮ እዩ ንጋንቱ። ኣጆኻ፣ ኣጆኻ፣ ኣጆኻ። ኣዋይ። ንእሽተይ ሕጂ፣ ንእሽተይ ኣማድ ሕጂ ርኢኻ? ምስ መን? ምስ መን? ምስ መን? ርኢኻ? ናብዚኣ ክመጽእ ዘሎ። ብሩኖ፣ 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 ብሩኖ። እሞ ምንባብ እያ ጥራይ ተሪፋቶም ዘላ። ንእሽተይ፣ ንእሽተይ ናብ ኣማድ እንተ ተጸጊዑ፣ ኩና እንተ መጺዎ፣ ካበይ ትኸውን ኣላ መስለካ? ካብ ቅድሚት ናብ ድሕሪት ትኸውን ኣላ ማለት እዩ። ተረዲእካ? በዚ እንዲ እሞ። ደሓን፣ ደሓን፣ ሕጂ ትመጽእ እያ፣ ክትመጽእ እያ፣ ክትመጽእ እያ፣ እታ ጎል። ካብ የማን ንጸጋም እያ ክትወደ ኣለዋ። ከመይ ኣሎ ዳ ጸወታ? እምቧእ፣ ሎምስ ደሓን እያ ትመስል ርኢኻ፣ እዛ ጓል ርኢኻ፣ ሓንቲ ጎል እቲና ኣለና። ማይክል ካሪክ ሲ፣ መባልዕቲ ናይ ትኽእል ማይክል ካሪክ። ማይክል ካሪክ ሲ፣ መባልዕቲ ናይ ትመስል። ኩናርዮ። እንታይ ኮንካ ተፈጥፍጥ ኣለኻ? ኮኮሜ ኣነ ካልእ እቲ ጎል ክሳብ ነእቱ ሲ፣ እዚ ኣካላት ኮሜ ዝገብረ ወረ ኣስናነይ ከምዚ ገይረ ስኢሊ የሕርቅ ምህኒ። ኩና፣ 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 ኩና ጉየ፣ ኩና ጉየ፣ ኩና ጉየ፣ ተርጉ፣ ኣጆኻ፣ ኣጆኻ፣ ኣጆኻ ባባ፣ ደሓን፣ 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 ናይ ዓወት እዩ። ብርከይ፣ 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 ብርከይ። ናይ ዓወት እንድዩ፣ ናይ ዓወት እዩ ባባ፣ ኣጆኻ። እዋይ፣ ደሓን፣ ክርስዕ፣ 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 ክርስዕ። ኣርጎ። የስ! የስ፣ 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 የስ። 2-0። 2-0። ኣታ ኣቤል፣ ምንድን ትሕዝ? እ? ውይ። ኖ፣ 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 ኖ። ናይ ንፋጥ ኣይኮነን እኮ። ጋንታ እያ ጽቡቕ ኩነታት እንተ ደኣ ኣላ ኮይና፣ ከምኡ ክገብረኒ። ናይ ሓጎስ እዩ። ተመስገን፣ ተመስገን። ሎሚ ኢና ንሲቲ፣ ሎሚ ኢና ዝጠሓናዮ። ዩናይትድ። በቃ፣ ከይደ በሉ፣ ከይደ፣ ከይደ። ኣታ ባባ፣ ንዓባ ተደረ። ካብ ሰዓት ተደረ። ሓወቦይ ናበይ ኢኻ? ሕማምካ ፈዊስካ ናብራኻን ሓዳርካን እንተትገብር ኣይምሓሸካን? እዛ ጓለይ ስለ እስከ፣ እ? ናብራይን ሓዳረይን ደኣ መን ንገብረለይ ኣሎ? እ? እስከ ሕጂ ተድልየኒ ዘላስ ገንዘበይ ጥራሕ ምምጻእ ኢለኪ መዓድ ከኣ ደሓር ትምዕድኒ ኣደይ መዓዲ። ወረ ንዓይ እውን ኣዘኪርካኒ። ምሳይ እውን እኮ ምስ ሰብ ምፋቅ ኣለኒ። ራሄል ሓፍተይ፣ ሓንቲ ካብተን ዝርስዓክን ምልክታት ኣዝሃኖት እዚኣ እያ። ዋ፣ በል ትፈልና። ዋ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ! ዋይ! ተሓጎስና! ኣሰይ፣ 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 ተሓጒሳ ልበየ፣ ተሓጒሳ። ኣሰይ፣ ኣሰይ። ተሓጒሳ ልበየ፣ ተሓጒሳ። ኣባ! ሰደ፣ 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 ሰደ። ወደይ! ንጸወታ መን ከም ዝግጥማ ኣርኢካ ዶ? ብጉዳይ ኣሰልጣኒ ዲኻ? ከመይ ደኣ? ማይክል ካሪክ ርኢኻ ኣለኻ? ቴክኒክን ታክቲክን ጸወታ ብምቕያርን ምስ ዓባይ ጋንታን ታሪኽ ሰሪሑ። ብሩኖ ፈርናንደስ ከኣ ርኢኻ ኣለኻ? ካብ መስመር ተሓዊ ምምጽኡ ከኣ ነታ ጋንታ ጠቒምዋ እዩ። ጥራይ በል ባባ። ሕጂስ ጋንታ ኣሰልጣኒ ረኺበ እያ ደው ኢለ እያ ደላ። ዋይ፣ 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 ዋይ። ከም ቀደምካ ቡንካ እንዳተጨደድካ ኣብ ገዛኻ ኮፍ ኢልካ ትርእየሉ ግዜ ኣኺሉ እዩ ባባ። ካሪክ ይብለካ ኣለኹ፣ ንማንቸ ናብ ናይ ቀደም ክብራ እንተመሊስዋ፣ እታ መዓልቲ ብፍሉይ ይብለካ ኣለኹ፣ ወርሓዊ ጽምብል ክገብረላ እየ። ወይልኻ ኣርሰናል፣ ጽባሕ ሰንበት፣ ወይልኻ ኣርሰናል። ወይልኺ ሲቲ፣ ወይልኺ ሲቲ፣ ጠፋእኺ፣ ጠፋእኺ ኦስተን ቪላ። ኣሰይ፣ ኣሰይ፣ ተሓጒሳ ልበየ፣ ተሓጒሳ። እዋይ! ቦቢ፣ ቦቢ፣ መጺኡ ናይ ብሩኖ ፈርናንደስ። ኣሰይ፣ ኣሰይ፣ ተሓጒሳ ከልበየ። እንታይ ደኣ ናይ ደሓን ደኣ ኣኼባ ጸዊዕኹም? ብዛዕባ ኣቤል ዝበሃል ሰብ ከይትኾን። ኣነ ነዚ ሰብ እዚ ቀቢጸ እየ። ኣታ እንታይ ኢና እሞ ክንገብር? ኩሉ ተግባራቱ እኮ ቅጭ ዘምጽእ እንተኾነ፣ ወደቦ ንመን ንሃቦ? ብወዲ ዶ በጂ ዝጽዋዕ? ራዛ ናይ ኣቦኣ ሓዛ እዩ ነገሩ ሮቤል ሓወይ። ኣቲ ጓል ተጠንቀቒ። እንታይ መልለሽ ስለ ዝበልኩ ስቕ ኢልካ ዓበርበር ትብል ዘለኺ? ነገር ከይተምጽእ ምሳይ፣ ነገር ከይተምጽእ። ንስኻ ዋ ገንዘብ ከደቀ ደሊኻ? ዋ። ገንዘብ በቃ መከራ ጽብቅ። እንካ። ዋ። ጋንታና ሰሊጥዋ ንሰምዕ ነይርና እኳ ኢና። ሓቂ እምበኣር ኮይኑ። ንዓና ኸኣ ሰሊጥና። ጽቡቕ፣ ዘይናትካ ኣይናትካን እኮ ሓደ ካብቲ ዝዓበየ ክብርታት ኤርትራውነት እዩ። ወ? ሓቅኺ። ናባ በዚ። ተባረኽ በዚ ወዲ። ተባረኽ፣ ተባረኽ ወደይ። ተባረኽ ወደይ። እንታይ ደኣ? ደሓን ዲኹም? ጽቡቕ። ሕጂ ካብ መጻኹም። እሞ ኣነ ቡን ክገብር መዕለል። ደሓን እዩ ጓለይ። እዛ ቆጸራኹም ከቢዳትኒ እያ እምበር ዘይትተርፍ ውራይ ኣላትኒ ህውኽቲ እየ። ማማ! ማማ ብፈቐዶ ውራያት፣ ባባ ድማ ብኣዝሃኖት ናይ ፕሪመር ሊግ ካብ ገዛኹም ጠፊእኹም ምህላውኩም ምርዳእኩም ኣሎ ድዩ? ጽቡቕ ኣለኺ ዊንታ ጓለይ። ኣቤል ወደይ፣ እንኳዕ ሓጎሰና። ሓጎስ ኩላትና እምብሞ። ኣይከፍኣናን ዘሎ። ናይ ደስ ደስ ናይ ሓጎስ፣ ብኸምኡ እየን ግብጃ ዓዲመናና ዝኾና በዓል ራሄል። ይበሎ፣ ይበሎ። ኣቤል፣ ከምኡ እውን ሓወቦይ፣ ጽቡቕ ስለ ዘየለኹም ክንመኻኸር ይሕሸና። ዝርዳእኩም እንተኾይኑ፣ እዚ ሕማም ኣዘንህኖት ፕሪምየር ሊግ ጽቡቕ ገይሩ እዩ ርእስኹም ዝጻወተልኩም ዘሎ። ኣንቲ ሕሙማት ኮይኖም እዮም እምበር፣ ግዜኦም ደኣ ንብላሽ ዶ መጥፍዎ እዮም? ቀዳመ ሰንበት እኳ ገንዘብ ኢኻ ትኣርየሉ እምበር፣ ገንዘብካ ንብላሽ ከተጥፍኦ? ዋ! ኣታ ኸ፣ ንስኻ ኸኣ ገንዘብ ክትብል ክትጸድፍ ኢኻ። ልዕሊ ገንዘብ ኣብ ቀዳመ ሰንበት ካልእ ከም ዘሎ ጠፊእካ ድዩ ኮይኑ? ሓቃ ኣላ ዊንታ። ቀዳምን ሰንበትን እኮ ንእሱር ትበጽሓሉ፣ ንሕሙም ትበጽሓሉ፣ ንስድራኻን ፈተውትኻን ትዛነየሉ፣ ኣብ ቅዱስ ስፍራ ብምኻድ ኣምላኽካ ትዝክረሉ፣ ብዓቢኡ ብዓቢኡ ድማ ነብሰ ገምጋም ትገብረሉ መዓልቲ እኳ እዩ። ደቦጭ፣ ክሳድካ ኣይትጥወ፣ እወ። ቁሩብ ብደቅኻ ክትመዓድ ቁሩብ መሕፈረካ። እዋይ፣ ብሕሳስ ልደ ጓለይ ሄለን እመዓድ ነይረስ፣ ሕጂ ኸኣ ብሕሳስ ልደ ጓል ሓወይ እመዓድ ኣለኹ። ኣታ ቆልዓ፣ ልብኻ ዝወግእ እዩ ዝዝረብ ዘሎ። ንዓናይ ንመኻኸር። ንዓ ንለፍ፣ ንዓ፣ ንዓ። ደሓን፣ እንታይ ትገብሩ? ባባ፣ ነዛ መጻጽ ራሄል ጽን ኢልና ልብና ኣውዲቕና ከይነሰምዓ። በቃ፣ ከምኣ እንተ ደኣ ጌርና ምስ ጋንታና ከተባትኸና እያ። ከይነሰምዓ። ንሳቶም ፍቕሪ ናይ ጸወታ ኩዕሶ እግሪ ስለ ዘይብሎም ጽቡቕ ኣለዉ። ንሕና ኸኣ ፍቕሪ ናይ ማንቸ ኣብ ደምና ስለ ዝኣተወ ኸኣ ጽቡቕ ኣለና። መቸም ከየመሓሉ ከም ዘይክልዩና ከም ዘይፋርጉና ገጢምናዮም ኣለና። እንታይ ደኣ ኣሎ ዝግበሮ ሕጂ? ኣንታ ብኡ ገይሮም እኳ ክሩጽ ካልእ ጸወታ እኮ ህሉ። ዋ፣ ሓሚሞም ዶ? ሕጂ ዝግበሮ ዶ? ሕጂ ዋ፣ እንታይ ኢሎም ዝገብሩ ዘለዉ? ኣቤል! እንታይ ሓሲብኩም ደኣ ጽቡቕ ሕስቡ። ስማዕ እስኪ ደቦጭ፣ ኣቦይ ዝተቐብረላ ዕለትሲ ትዝክሮ ዶ? እዝክሮ ወይ? እታ መዓልቲ እቲኣ ደኣ ከመይ ኣቢለ ክርስዓ? ምማቱ ዘይተርፎስ ንቡር ነይሩ፣ ንቡር ነይሩሲ ኣብታ ከመይ ዝኣመሰለት ናይ ፕሪምየር ሊግ ጸወታ ናይ ኣርሰናልን ማንቸስተርን ኣብኣ ክመውት? ኣብኣ ቀብሪ ክንውዕል? ጉየ፣ ጉየ፣ ጉየ። ትሩፍ ድሕሪ ደጊም። ዋ። ብኸሽዓ ተፋቲሐ። ኣታ፣ እወ ይዝክሮ፣ ልክዕ ከምዛ ዕለት እዚኣ እያ ነይራ ምባል ገዲፍካስ፣ በቲ ትመልኩ ቋንቋ ክትዛረበኒ? ወዲኤ ኣለኹ ኣነ። በቃ ስቕ ኢለ እየ ምሳኻ ዝውትት ዘለኹ፣ ወዲኤ። ወዲኤ። ሕጂ ዶ ይሓይሽ? ባባ። እዚ ዕድመ እዚ እኳ ትቆርበሉን ትሰግደሉን እምበር፣ ግዜኻ ብላሽ ከተጥፍኦ ኣብ ዘይከውን ነገራት ሓራም። ዋላ ኣቤል እውን እኮ ዘለኻዮ ዕድመ ኣይትደግሞን ኢኻ። ብግቡእ ተትጠቀምካሉ ይሓይሽ። እወ ስድራና፣ ኩሉ እዚ ኣብ ልበይ ኣትዩ ዝስርስር ዘረባታትኩም ኩሉ ሰሚዕናዮ እንዲና። ሕጂ ኸኣ ምስ ባባ መኺርና ጸኒሕና እንዲና። በቃ ማለትሲ፣ እቲ ዝመኸርናዮ ከኣኒ፣ ባባ ንስኻ ትዓበይ ንገሮ። ኧረ ጽቡቕ ንገርና። ደሓን፣ ኣነ ጽቡቕ እየ ኣለኹ፣ ንስኻ ትዓቢ፣ ንስኻ ተዛረብ። ኣታ ደርጉም። እንታይ እዮም ዘለዉ? ኣሰኪራትኒ እንድያ፣ እታ ብናይ ኣቦኣ ቀብሪ ዝሓለፈትኒ ጸወታ። ዋ። ኣንታ ሓወቦይ በጃኻ ስቕ በል። እሞ ብፈርጉሰን፣ ብፈርጉሰን፣ በቲ ፈትዎ ፈርጉሰን። እወ፣ ኣነ ትታወት እዮም፣ ኣዝማድና ድዮም እዞም ሰባት ትጽውዕዎም ዘለኹም? ናይ በይንና ኣዝማድ እዮም። ቀጽል፣ ቀጽል፣ ደርጉ። ቀጽል፣ ደው ኣይተብሎም፣ ደው። ኩሉ ዝበልኩሞ ኣብ ቦትኡ ኮይኑ፣ ነዘን ተሪፈናና ዘለዋ ሲዝን ወይ ወቕቲ፣ ተሪፈን ዘለዋ ጸወታታት ነዚአን ጥራይ ክንዕዘብ ፈቕዱልና። ብድሕሪኡ ወውራይና ሸሽኩልና ሓዳርና ንገብር። ሓቂ ኣሎ። ሕጂ ርኢኽን እታ ጋንታና ብኣሰልጣኒ ካሪክ ተዓጂባ ርኢኽን ኸና ጽቡቕ ገጻ ትመልስ ስለ ዘላ ሕጂ እዚኣ እዛ ወቕቲ፣ እዛ ወቕቲ እዚኣ ተጸበይ። እዚኣ ጥራይ ክንሪኣ ፍቕዱልና። ሓወቦይ፣ ንስኹም ናብ ጋንታኹም ገጽኩም ምለሱ። ንሕና ግን ካባኹም ገጽና ርሒቕና ኣለና። ገጽኩም ትከወል፣ ገጽኩም ትከወል። ኺዳታ ንሕና ንኺድ እስከ በጃኹም። ሃይላይት ምሽ ንብላ? ግን እዛ ወቕቲ እዚኣ ክሳብ ትውድእ ኢና። ብድሕሪኡ ግን ነናብ ናብራና። ነናብ ሽቁልና። እሺ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቑ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንክተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ። በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒቑ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓትን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00 44 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። ሰብ ኢሎም፣ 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 ሰብ።